ب57 كسا 58 كان ببيمو بغيره قصلي مالتي إلزابيت كتولد أوارها بصحة ودون ولدت غربابتان أزمادان دما እግዚአብሔር ምሕረቱ ከምዘዕበየላ ሰሚዖም ምስዓት ሓጎሱ ብለና خبر ንጎይታ ይኹን ከምቲ ኢዮብ አንቶይ ዝበሎሲ ኣነ ነዚ ቃል እዚ ከምብዎ ከለኹስ ከመይ ከም ዝተሓጎስኩ ክነግረኩም አይክእልን ብጣዕሚ ተሓጉሰ ብጣዕሚ ማለት እዩ እዚ ቃል ጥራይ just እዚ ቃል አንቢበስ نستوسنا دقائقسي بقى تطويل نير يتسلاسلو نير نዛ ቃል ማለት خبر ንጎይታ ይኹን ኤልዛቤት ክትወልድ ኣዋርሓ በጽሐ ዝብል ቃል ከንብብ ከለኹሲ ከም ትብለኩም ጸናሕኩስ ልበይሲ በቃ ሕጉስ ይብል ነይሩ ምክንያቱም እቲ ንሰማዒኡ ዘይመስል ዝነበረ ናይ እግዚአብሔር ቃል ስምዑኒ ጽቡቅ ጌርኩም ቅዱሳን እቲ ንሰማዒኡ ዘይመስል ዝነበረ ናይ እግዚአብሔር ቃል ከምቲ እግዚአብሔር ዝበሎ ተፈጻምነት ይረክብ በመህላውስ بتعم حقوس نير آمين دو أب هيوتكم እግዚአብሔር ዝተዛረበኩም ዘይመስል ማለት እዚ እግዚአብሔር ክዛረብ كلهم تي أحواتنا قلصوا ጸንሑዚ በዓል ዘካርያስ ነቲ ድምጽ ሰምዑሉሲ ኣብቲ ጸልማት ዳርክ ኤጅ ዝበሃል ናይ ጸልማት እዋን ዝበሃል ናይ ጸልማት ዘመን ዝበሃል ጊዜው ዘካርያስ ነዚ ድምጽ ሰሚዑ ናይ መጀመርታ ድምጽ ሰማዒ ማለት ድሕሪ 400 ገለ ዓመት ማለት ቅዱሳን ቀሊል አይኮነን ድምጽ እግዚአብሔር ኣብ ዝጠፋአሉ ሰዓት ድምጽ እግዚአብሔር ክትሰምዕ ሆለኻ ነትሰምዓኻ ክትኣምኖን ክትቀበሎን ብጣዕሚ ይኸብድ ግን بتعم زحقوسني ابزنتايو ኤልሳቤት ክትወልድ ኣዋርሓ በጽሐ ዝብል ቃል ከንብብ ከለኹ ዘሐጎሰኒ ስለምንታይ እንደሕሪልኩምኒ እቲ ንሰማዒዩ ዘይመስል ዝነበረ ናይ እግዚአብሔር ቃል ከመይሉ ክኸውን ይኽእል እዩ ዘበሎ ናይ ዘካርያስ ከምቲ እግዚአብሔር ዝበሎ ተፈጻምነት ይረክብ በመህላው ብጣዕሚ ሕጎስ ነይረ خبر ንጎይታ ይኹን ዶም በዚ ቃል እዚ ንስሓትኩም ኣነ ክንጸናና ኣግባአናይ زي مسل حجي كونتاتنا أنتوي هجون هي بأملاخ دقيمونا نيرو እግዚአብሔር ዝዛረቦን ኩነታትናን መብዛሕቲ ጊዜ አይ ማዕረ አይ ከይድኒ ይፈላለዩ ማዕረ አይ ከይድኒ እግዚአብሔር ዝዛረቦን ንሕና ዘለናዮ ኩነታትና አይራኸብኒ ግን ክብር ንሽሙ ይኹን እቲ እግዚአብሔር ዝበሎ ይዝኸውን አሜን ኣብ ህይወተይ እቲ እግዚአብሔር ዝበሎ ይዝኸውን ኢልኩም ዓውጁ ሎም መዓልቲ أنا already قدم يعوج زله يسوع كريستوس قويتاي እግዚአብሔር ዘይበሎ ነገር ኣብ ህይወቴ ከም ዘይፍጸም እዚ ተረድይ ኣለኹ ዝርድይታ ውሽጥ ያአትይሎ እግዚአብሔር ይመስገን እግዚአብሔር ስምዕነ ቅዱሳነይ ንዘካርያስ ኣብ ዝዛረበሉ ሰዓት ነቲ ነዚ ቃል ሰምዖ ዘካርያስ ጥራይ ዘይኮነስ ንዝኾነ ሰብ ንምእማኑ ዘሸግር ቅዱሳነይ ከም ትብለኩም ጸናሕኩ ምክንያቱም ደቂ ሰባት እግዚአብሔር ክዛረበና ሆሎ ኣብ ክንዲ ስምዑኒ ጽቡቅ ጌርኩም ስለምንታዩ እግዚአብሔር ክዛረበና ሆሎ ንምቕባሉ ዝኸብደና ኣነ መልስ ክነግረኩም ስለምንታይ እግዚአብሔር ክዛረበና ሆሎ ነቲ እግዚአብሔር ዝዛረበና ዘሎ ቃል አሜን ኢልና ዘይንወስዶ ስለምንታይ ከም ዝኾነ ክነግረኩም ምክንያቱም ደቂ ሰባት እግዚአብሔር ክዛረበና ሆሎ ኣብ ክንዲ ነቲ ተዛረባይ ንጥምት ወይ ኣብ ክእለት ትዛረበና እንውከል ንኸባቢና ንጥምት ስለዝኾናይ የሰማማዓና ዲ ቅዱሳን ሽዑት ንጥምቶ ነገር ካብቲ እግዚአብሔር ዝበለና ንላዕሊ ያዕብየና ሽዑ ምጥርጣር ኣብ ልብና ያአቱ ምጥርጣር ድማ ኣብ ህይወትና ዋጋ ይክፍለና ማለት እዩ ሎም ካብ ዝኽፍሊ ነዚ ተማሂርና ንሓልፍ ሰናይ ቅዱሳነይ ኣብዚ ሒዝና ዘለና ክፍሊ እንታይና ርኢና እቲ እግዚአብሔር ዝሓቦ ተስፋ ዝፍጸመሉ ኣዋርሕ ከም ዝበጽሐን እቲ እግዚአብሔር ዝበሎ ድማ ከምቲ ንሱ ዝበሎ ተፈጻምነት ክረክብ ከሎ ኢና ንርኢ ዘለና ክብር ንጎይታ ይኹን ደስ ይብልን ቅዱሳን ስለዚህ ነፍስ ወከፍና ሎሚ ንእግዚአብሔር ንዝብለና ሎሚ ነፍስ ወከፍና እግዚአብሔር ንዝበለና ነገር ንዘክሮሞ እቲ እግዚአብሔር ዝበለና ኣብቲ ንሱ ዝመደቦ ጊዜ ከም ዝፍጸም አሚንና በእምነት ንጸባበዩ አሜን ሳማራይስ ክንገብሮ ሆለና ነዚ ንመሃሮ ዘለና ቃል ነቲ እግዚአብሔር ዝበለና ንስኻትኩም ነስተንትኖሞ እቲ እግዚአብሔር ዝበለና ከምታ አንቶ ኢዮባ ተንቲኑ ዝዛረቦ ዝነበረ ኣብ ጊዜው ኣብቲ ንሱ ዝመደቦ ከም ዝፍጸም አሚንና በእምነት ንእግዚአብሔር ንጸባበዩ አሜን يعينتنا سمعني يعينتنا كابت نخلت እግዚአብሔር ዝሽፍኖ ኩነታትና ንዕለዮ አሜን يعينتنا
كابتي نخلت እግዚአብሔር ዝሽፍኖ ኩነታትና ንዕለዮሞ የእንትና ናብቱ ኩሉ ኸአሊ ዝኾነ እሙን ጎይታ ነግበር አሜን አሜን ከምዚያስ ዝተዛረበ የለን ኢዮብ ሐወይ አነ ጥራይ ከምዚያ ተዛሪበ ክብሩን ጎይታ ይኹን زحلف ጊዜ ከምዝራአናዮ መልአክ እግዚአብሔር ንዘካርያስ አብ ቁጥሪ 13 ከምዚልዎ ነይሩ እቲ መልአክ ድማ በሎ ይብለና ዘካርያስ ጸሎትካ ተሰሚዕልካይሞ አይትፍራህ ሰበይትኻ ኤልዛቤት ወድኽ ትወልደልካያ ስሙን ዮሐንስ ክትሰሚዩኻ ዝብል ድምጽ መጽይዎ all of the sudden ማለት ኣብትን እግዚአብሔር ዘገልግለሉ እዋን እዚ እቲ ድምጽ መጽይ ኣብዚት መልአክ እግዚአብሔር እንታይ ይዝብሎ ዘሎ ጸሎትካ ዘይተሰምዐ እግዚአብሔር ካን ጸሎትካ ዘይተገደሰሉ መሲሉካ ኸውን ይኽእል እግዚአብሔር ግን ጸሎትካ ገና ካብ አፍካ ኸይወጽ ኾሎ ኣብ ልብኻ ኾሎ ሰሚዕዎ ይዝብል ዘሎ አሜን ዶ ቅዱሳን አታ አነ ብዛዕባ ዘካርያስ አይግድሸንኒ ምክንያቱም ዘካርያስ በህይወት የለን አንስኻትኩምና ኣብዚ ዘመን ንነብር ዘለና ናይዚ ዘመን ሰባት ምዝቃል እዚ ዘለና አንስኻትኩምና ነዝቃል እዚ ኣብ ንህይወትና ነምጻዩ ናብ ህይወትና ነምጻዩ አሜን አሜን ዶ ኢየሱስ ክርስቶስ ጎይታይ መብዛሕቴና እንታይ ይዝመስለና እግዚአብሔር ንጸሎትና ግድ ዘይሂቦ ይዝመስለና መብዛሕቴና እግዚአብሔር ዘይሰምዓና ይዝመስለና መብዛሕቲ ሰብ እግዚአብሔር ጸሎተይ ሰሚዕኒ ዝብል መዓሲ ንገሩን እስከ እግዚአብሔር ጸሎተይ ሰሚዕዎ ኢሉና ንምስጋና ዝመጽ መዓሲ ቅዱሳን በቃ ኢዮብ thank you ምስተፈጸመ እግዚአብሔር ሰሚዕኒ ዝብል ያ ኮሙ ግን አይኮነን እግዚአብሔር ሲ ገና ካብ አፍካ ዘውጻኸ ቃል ኦሬዲ ገና ከይተዛረብካ ሆለኻ ኦሬዲ ሲ እግዚአብሔር በቃ ሰሚዕዎ ሎ እግዚአብሔር ሽም ይባረክ መብዛሕቴና እቲ ዝለመናዮ ነገር ክድንጉ ይኮሎ ጸሎትና ኣብ እዝን እግዚአብሔር ዝበጽሐ አይመስለናኒ እዝኻ ባህሪያዊ ምክንያቱም እንተ ዝሰምዓና ምላሽ ማሃበና ኔሩ ኢልናስ ለነሐስብ ማለት እዩ ሐቀይዶ ቅዱሳነይ ስለምንታይና ናብዚ እግዚአብሔር ጸሎተይ አይሰምዖን ዝብል መደምደምታ ንኸይድ እንተ ዝሰምዓኒ መመለሸለይ ኔሩ ኢልናስ ለነሐስብ እዩ እዚ ግና ካብ ሐቅ ዝራሓቀ ቅዱሳነይ ለው መዓልታ አነ ነግረኩም ኣለኹ እዚ ካብ ሐቅ ዝራሓቀ እዩ እግዚአብሔር አይመለሰልካን ማለት እግዚአብሔር ሱቂሉካ ማለት አይሰማዓካን ማለት አይኮነን ለው መዓልቲ ነዚ ነገር እዚ ውሕጥ አብሎ ኢየሱስ ክርስቶስ ጎይታይ ኣብ መዝሙር ዳዊት 99 ቁጥር 4 ጻሓፍዎ ኣብ ምሳሌ ኢስራ 12 ጻሓፍዎ ከም ዝብል ቃል ኣሎ እዝኒ ዝተኸለስ አይሰምዕንዶ አይኒ ዝፈጠረስ አይርእንዶ እዩ ኢሉ ዳዊት ክዛረብ ኮሎ መዝሙሩ ማለት እዩ መዝሙር 99 ቁጥር 4 ምሳሌ ኢስራ 12 ድማ እንታይ ብል ነታ ሰማዒት እዝንን ነታ ራአይት አይንን ሲ ንኽልቲኤን እግዚአብሔር ዝገበረን ይብል እዚ ማለት እንታይ ማለት እዩ እቲ ንዓና ሰማዕቲን ራአይትን ዝገበረና አምላኽ ንሱኻ ሰማዕን ራአይን ይዝብለና ዘሎ አሜን ዶ يبسركم كي زلخو بقدامي نغروم نيره ملائك جبريل كوينه تغليصلكم الله يلم بقدامي بزعا እግዚአብሔር ሰሚዕኩም አለ ጸሎትኩም ዝብል ሐሳብ ይህቦም ነይረ ሎማ የበስረኩም አለሁ እግዚአብሔር ሰሚዕኩም አለ ብለኩም አለ ስለዚህ ቅዱሳን ክንጽልይ ኮለና ሓደ ነገር ክንፈልጥ ይግባአናይ ሎማ ነዝ ጸቂጣ xዛረበሉ ፈቱ ማለት እግዚአብሔር አይመለሰልናን ማለት አይሰማዓናን ማለት ከምዘይ ኮነ ክንፈልጥ አሎና አሜን ዶ ሰይጣን ብዙሕ ጊዜ ነዛ ሐጓፊ ዝጥቀም ሰይጣን መብዛሕቲ ጊዜ ነዛ ሐጓፊ ዝጥቀምሞ ንንቃሕ ቅዱሳኔ እግዚአብሔር ስለዘይ መለሰልና ከም ሰምዓና ኸአ ምንም አይነት ምልክት ስለዘይራአና አይሰምዓናን ማለት አይኮነን كل سا እግዚአብሔር ንሁሉ ካብ አፍና ዝወጽ ቃላት ከም ዘቅልበለን እዚ ፍልጠት እዚ ኣብ ውሽጥና ይሐልወና አሜን እዚ ፍልጠት ምዝህልወና ጥራዩ ናይ ምስጋና ህይወት ዝህልወና ለው መዓልቲ ክልወጥና አሜን ዶ እቲ ክልወጥ ዝደሊ ሰብ ክልወጥ በዚ ቃል በዚ ህያው ዝኾነ ቃል ክልወጥ አነ ነግረኩም ኣለኹ አነ ብጣዕሚ ዝልወጥ ዘለኹ ቅዱሳኔ
አታሐሳስባ ይልወጣሉ አጠማምታ ይልወጣሉ ኣብ እግዚአብሔር ዘለኒ ሙካል ይልወጣሉ እቲ ብዛዕባ እግዚአብሔር ዘለኒ አጠማምታ ንባዕሉሲ በጣዕሚ ዝቅየር ዘሎ እግዚአብሔር ይመስገን ስለ ቃሉ ሽሙ ብሩኽ ይኹን መብዛሕቴና ነዚ ናይ መጀመርታ ደረጃ ክና ሓልፎ ብዘይ መኻልና ክርስትና ቃልስ ኮይኑና ኣሎ ሓቅዶ ሓሶት መብዛሕቲኦም እግዚአብሔር ንጸሎቶም ዘይሰምዖ ዝመስሎም ሰባት ቀልጢፎም ናብ ምግሩብራም ህይወት እዮም ዝኣቱ ሓቅዶ ሓሶት ቅዱሳኔ ንሱ ጥራይ ዘይኮነስ ጸሎተይ ዘይሰማዕ ካብ ኮነ ናተይ ምጽላይ እንታይ ዋጋ ኣለዎ ናብ ምባል ገጾም ይኸዱ ጸላኢ ኸኣ መመልሱ ተስፋ ይቁርጾም ኣብ ከምዚ ኩነታት ዘለኹም ሰባት በኸምዚ ኩነታት ተሓልፉ ዘለኹም ሰባት ሎሚ ንዓኹም ሓራም ውጻእ ክኸውን ይበዝ ቃል ጌርና ኣሜን ዶ كدغملكم يسمعكم نسل زي مثلني مالتي مبزحتنا اذا ناي مجمرتا درجه كنا حالفو يكالنا اذا ناي مجمرتا درجه إلنا يزلنا انتايو اغزابير كمز سمعك مفلاط اذا فلطت زي ايسغرنا ينزلنا اذا فلطت زي اوشنا ياتون زلو سلازي اتو دما كريستنا قال سخويننالو يسمعن دول يخون ايسمعن دو سمعن دو خون ايسمعن انابلنا ابزا ناي مجمرتا ستيبينا زلنا مبزحتيهم እግዚአብሔር ንጸሎቶም ዘይሰምዖም ዝመስሎም ሰባት ድማ ቀልጢፎም ናብ ምግሩምራም ህይወት ይኣቱ እቲ ምግሩምራም ድማ ናብ ተስፋ ምቁራጽ ህይወት ይወስዶ እግዚአብሔር ጸሎተይ እንድሕር ዘይሰምዖ ኮይኑሲ እንታይ ትርጉም ኣለዎ ናተይ ምጽላይ ናብ ምባል ገጾም ሆዶ ቅዱሳን ሎም ካብዚ ክነምልጥና አሜን ካብ ውዲ ጸላኢ ክነምልጥና ኢየሱስ ክርስቶስ ተማል ሎምን ዘለዓለም ያው አሜን ዳዊት አመዝሙሩ 139 ካብ 3 ካብ 4 ከምዚሉ ጎይታዬ ኢሉ ሓንቲ ቃል አመልሐሰይ ከላስ እነሆ ኩሉ ትፈልጥ ኢኻሞ መኻደይን ምድቃሰይን ትምርምር ንብዘሎ መንገደይን አጸቢቅካ ትፈልጥ ኢኻ ኢሉ እዚ ፍልጠት እዚ ሎሚ በናዝሬቱ በጌታ በኢየሱስ ስም አውሽጥና ይእቶ አሜን ዶ ገና ሓንቲ ቃል አመልሐሰይ ከላስ እነሆ ንሳ ኩሉ ትፈልጥ ኢኻ ኢሉ እዚ ፍልጠት ይዘናግፈና ቅዱሳን እዚ ፍልጠት ዩ ናብቲ ዝቅጽል ነገር ዘሰጋግረና ቅዱሳኔ ጎይታ ይባረካ አዮባ ቅዱሳን እዚ ፍልጠት ሎሚ አውሽጥና ይእተው ገለገሊኡ ብጸሎት ጥራይ ዘይኮነስ በፍልጠቱ እንናገፎ ነገር አለው ዮባ ዚያ ጻሐፋ ኢየሱስ ክርስቶስ ጎይታዬ ገለገሊ ጸሎት ዘይልየሎ ፍልጠት ጥራይ ዘናግፈና ነገር አለው ንፍለዮ ጸሎት ዲዘልዮ ፍልጠት ይሲና ዘለና ኢልና ንፍለዮ ቅዱሳን ገለገሊ ነገር ክርኢ ሆለኹ ካብቶም ወክሮይ ክርኢ ሆለኹ እንዲያው መብዛሕቲ ይኽብል ኽእለ ሰዓን ፍልጠትና ኢና ንጠፍ ዘለና መጽሐፍ ቅዱስና ህዝበይ ሰዓን ፍልጠት እንበር ሰዓን ጸሎት ጠፍዩ አይብልንዩ ዝሰማማ አሜን ይበል መጽሐፍ ቅዱስና ህዝበይ ሰዓን ፍልጠት እንበር ሰዓን ጸሎት ጠፍዩ አይብልንዩ ስለዚህ ነቲ መዓልታዊ ዝውሰኸና ዘሎ ፍልጠት ገንዘብና ንግበሮ በቲ ፈልጥና ዘለና ፍልጠት ንመላለስ ሎሚ ነዚ ሂዜ ተገሊጸልኩም ዘለኹ ኢየሱስ ክርስቶስ ጎይታዬ ሎሚ ሓደ አገዳሲ ነገር ተማሂርና ክንወጽእ አሎና ጸሎት ዘካርያስ መልአክ ገብርኤል መልሲ ሒዙሉ ዝመጻሉ ሰዓት አይኮነን ተሰሚዑ አሜን ዶ ቅዱሳኔ ዘካርያስ ጸሎት ሒዙ መልሲ ጸሎቱ ምስመጻሉ አይኮነን ጸሎቱ ተሰሚዑ ቅዱሳኔ ዘካርያስ ገና ድሌቱ ዘበለ ምስናይ ምስጋና ኣብ አምላኽ ዘቅረበሉ ሰዓት ጸሎቱ ተሰሚዑ አሜን ዶ አንተ አሜን ኢየሱስ ክርስቶስ ጎይታዬ መብዛሕቲና ዝመስለና መልሲ ምስረኸብና ሽዑት ጸሎትና ኣብ እዝኒ እግዚአብሔር በጽሑ ብድሕሪኡ እግዚአብሔር ዝመለሶ ይዝመስለና ናይ መብዛሕቲና ፍልጠት እዚዩ ስለምንታይ እዚ ዓይነት አተሐሳስባ ውሽጥና ሓዲሩ እንተልና ንሕና ከሙስለ ዝኾናዩ ንኣብነት ኣነ ቀቅድሜኹም ይኸይድ እንድሕርዳ ኣለኹ ብስመይ ክትጽውዕን ከለኹም እንተ ሰሚዐኩም እንታይ ክገብረ ክምልሰልኩም እንተ ዘይሰሚዐኩም ግና ሱቕ ኢለ መንገዲ ይቕጽለ ወይ ድማ ንኣብነት ቴሌፎን ክድውልለይ ከለኹም ደውልኩም ድማ እንተ ሲኢንኩምኒ መልእኽቲ ትገድፉለይ ኣነኻ ድሕርቲ መልእኽትኩም ምስማይ መልሰ ይድውልልኩም ማለትዩ ንሕና ደቂ ሰባት ኣብቲ ዝሰማዕናዮ ሰዓት ስለ እንምልስ
ንእግዚአብሔር ካኸሙ ጌርና ስለንወስዶይና ንሽገር ናይ ዘመናት ጸሎት መልሲ ክመጻልና ኾሎ እግዚአብሔር ኣብታ ዝመለሰላ ሰዓት ዝሰማዓና ይመስለና እዚ ኻ ጌጋዩ ብለኩም ቅዱሳን ሎሚ እዚ ጌጋዩ ብለኩም ተሐቂ እግዚአብሔር ገና መጀመርታ ኣብ ቅድሚኡ ነፍስና ዘፍሰስናላ ዕለት ሽዑ ሰሚዕዎሎ ንምንታይ ያደንጊዎሎ ንሱ ጥራይ ዝፈልጥ ግን ጸሎትካ ተሰሚዕሎ ብለካ ኣለኹ ጸሎትካ ከም ተሰምዓልካ እንድሕር ፈሊጥካ ድማ ከም ዝተቀበልካ ያተኣምን ኣለካ ናይ ምስጋና ህይወት ክጅምር ኣለካ ክብርን ጎይታ ይኹን አሜን ሎሚ ናብ ሓደ ደረጃ ክንውስኽ ኢና ካብቲ ዘለናዮሲ ሓንቲ ስጉምቲ ክንውስኽ ኢና ኢየሱስ ክርስቶስ ጎይታ ኣብ ትንቢት ዳንኤል ምዕራፍ 11-12 ከም ዝብል ቃል ኣሎ ንሱን ኣታ ዳንኤል ኣዚኻ እተፈቶኻ ሰብ ኣነ ሕጂ ናባኻ ተላኢኸ እሞ ነቲ ኣነ ዝነግረካ ቃላት ኣስተውሎ ቀጥልካ ድማ ደው በልበለኒ ነዚ ቃል እዚ ምስተዛረበኒ እናንቀጥቀጥኩ ደው በልኩ በለኒ ድማ እዚ አይደለ ዘለኹ ዳንኤል ካብታ ልብኻ ናምስቱ አልዘቅናዕኻላ ርእስኻውን ኣብ ቅድመ ኣምላኽካ ዘትሓትካላ ቀዳመይቲ መዓልቲ ጀሚረን ቃላትካ ተሰሚዐን እሞ ኣይትሸበር አሜን ዶ ማዓሲ ተሰሚዑ ጸሎት ዳንኤል ማዓሲ ተሰሚዑ ቅዱሳኔ ነዚ حساب هيزكم لك توصي دلي زلخو لو معلتي كابت كل زبلو زلخو سي እግዚአብሔር سي ጸሎትኩም سي يسمعوا ويو كابتا لبخا نامستو علزقنا اخالا رئسخاون اب قدم املاك زتحات كالا قداميت معلتي امين قالات كتسمعين مو يتشبر ما انت زي قالات كها مصينه امين حجي مصي زلخوت قدم استران حدا معلت صمكايو زصلخايو نعوم زخون ملسي حيزلكاي مصيلو اتمسفن منغست فارس غنا اسران حدا معلت تقاومني قدساني اسران حدا معلت تقاومو ملسو زدناغوي نيرو مالتي انه ميكائيل كابتوم اوراتات مسافنتس حدا نمحغازي مصانون ابو مساتاتهم مستوم نغستات فارس ترفكو انا بتاقصري 12 زلا حسابي كزاربكم دلي زلخو قدساني دانيኤል ጸሎቱ ተሰማዓሉ ማዓሲዩ እንደህሪልና ዳንኤል ንጸሎት ርእሱ ካብዘተ ሓተላ ቀዳመይቲ መዓልቲ ጸሎት ዳንኤል ተሰሚዐን ስለዚህ መልአክ እግዚአብሔር እንታይልዎ ምእንቲ ዘን ቃላት ካኻ መጽነኹ ኢልዎ ክብርን ጎይታ ይኹን አሜን ቅዱሳን ጸሎትና ኣብ ቅድመ እግዚአብሔር ስሙዓትዮም አሜን አሜን ዶ ጸሎተይ ተሰሚዑ ትብሉስከ አሜን በሉ አሜን قدم إسرع عمز صلخو مو صلوت خون خلي قدم 30 عمز صلخو مو خون خلي تمالز صلخو مو خون خلي قدمي قرب دقايق صلخو مو صلوت خون خليو እግዚአብሔር ሰሚዕወይ አሜን ዶ አታ ብስራት ይዘልጉ መጽለኹ አሜን ዶ እዚ ፍልጠት መታን ክህልወና ቅዱሳኔ እዚ ፍልጠት መታን ክህልወና ኢለይነ እዚ ሁሉ ዝነግረኩም ዘለኹ እዚ ፍልጠት ይኻ ናብ እምነት نابت تصلنا ጸሎት በእምነት መقبال ዘሰጋግረና ክብርን ጎይታ ይኹን መልአክ እግዚአብሔር ንዘካርያስ ጸሎትካ ተሰሚዕልካዩ ምስበሎ አይኮነን ጸሎት ዘካርያስ ተሰሚዑ ፒሪድ እታ አዳመይቲ መዓልቲ ብዛዕባ በዛዕረስ ጸለይሉ ሰዓትዩ ጸሎት ዘካርያስ ተሰሚዑ አሜን ከምቲ ኣብትን ቢዳንኤል ዘንበብናዮ ንጸሎትና ዝተፈላልዩ ምክንያታት ከደናጉዮ ይኽእሉ نزم الدنقوات جنا بفلتات كنسعرو نخقلينا آمين دو لو من هذا نجار زي خبسركم دليل الله قدوسان نمدنقواتنا نزم الدنقوات بفلتات كنسعروينا آمين دو قدوسان آمين دو حدا فلتات كن وسخينا لو معلت بلوكم الله قدام يوحنس معرف حموشته كاب 14 حموشته كم زبل قالادو لومي حدا اقداس نطبيز نغركم زلهو كمتي فقادو غيرنا حدا نجر انت لمنايو يسمعنايو نزقال زامن امين يبل كمتي فقادو غيرنا حدا نجر تلمنايو يسمعنايو اتي ابو زلونا تبعدما ازيو انت تسمعنا زلو سب افلبونا في حيز خيداتا لومي افلبخا نفيخا تخدلو افلبخي نفيخ تخدلو فلطات يزنغرك زلخو يسوع كريستوس غويتاي اتي ابو زلنا اب غويتا زلنا تبعدما ازيو
أيناي تبعت كم فقادو غيرنا تتصلينا يسمعنا مخانو مفلاط مالتي يسوع كريستوس غويتاي دحري أصيل انتايلو نتزل لمنا يوزبله كم زي سمعنا كاب النفلتي حجي أبزاق قداميتي درجاينا كل احنا تتقولنا زلنا قدسان مبزحتي يوسف مبزحتي كريستيان أبيت تتقولون دحري لكمني أبزي فلت إذا فلت أتزيئة أوشتنا أتوتن مسانا يتوحى حادتن قدساني لوم بنازريتو بإيسوس كريستوسم إزفلت أتزي أباهم كورد كأتو بزفلت أتزي كتمل على سوت اللي أنا آمين نعيكم وخون لي نعخمكم وخون لكم كبرنا قويتها يكون نتايلو نتزل منا يوزبله كم سمعنا كاب النفلت دم آمين فلتات تعدلنا اتخابوز لمنا يلمانو دروهم زرخبنا ينفلت ينايلو اتكم سمعك مفلات نتزل من كايو نجر بأمنت كم تقبله يقبرك آمين آمين ده قدسان هذا سبب على زتك أما يكم زخون رجس أني يسوع كريستوس قويتاي أبزن هيوتنا كم ممرحي زقل قلنا نتبتها الله هيوتنا كم ممرحي زقل قلنا نتبتها الله نعانك نجركم على يسوع قويتاي نسات دما كم فؤادو غيرنا هذا نجر انت لما نازبل قداماي نصب مالتي سلازي تا نغبرالنا مسيلكم كل غزي كنصلي كولنا كم فؤاد املاح غيرنا كنصلي يالنا امين قال اي كم فؤادو زصلنا يوت كم فؤادو زصلي ጸሎት እግዚአብሔር كم زسمع كنفلط امين كم فؤادو زصلي ጸሎት أقدم እግዚአብሔር سمع إذا فلت أزي أوشتنا هاتو آمين ثالثاي كم فؤادو غيرنا أن لمنو زبلة كم زي سمعنا إذا فلت كأوشتنا كأتو آمين إذا فلت أزي أوشتنا أنت آتيو إتي كابوز لمنا لمانو جنا أبيدنا خي تقبلنا يو بأمنت كم زرهبنا يو إذا فلت أوشتنا يهلو مالتي آمين إذا الإنترنت بتاعت كبرون قويتها يكون آمين كم تفعلوا غيرنا هذا نجر أنت لما نايو يسمعنا يو إذا definitely إذا ترجعت أنا قريب بقى الأملاك دقيفة نجيركم داني إلي بقى أنا نفسها كابتا قداميتي معالتي زوارد كلا ساعات جميرو already تسمعينين له يسوع كريستوس قويتها سلازي كم فقادو زصلي ጸሎት أقدم እግዚአብሔር سمعوا كم فقادو غيرنا نلمنو زبله كم زسمعنا إذا فلتت كعوشتنا ندحر عاتين تاي نقبر مالتي بأمنت نتزل لما نايو كم تزو تقبلنايو غيرنا بأمنت نملالس نيمس غانا هيوتي هلونا مالتي نفسكم بزقال غيركم مرمرو قدساني سلامنتاي زغورم رمزالله سلامنتاي بقى نغويتا كم تزغبا زي مسغنو زالله سلامنتاي كم تزغبا نيمس غانا هيوت يبلين الكم حتاتو بتعملسي زيا تتصليها بزعبا حدا نجر كم سمعك إذا فلت أزيا وشت عند حرقتي already هم استقبل كأجر كاتمل على سالك آمين جزيو حليو نجزابير نجرب هيوت كخفت سامي آمين قدم جزيو زخون نجر يلن أب جزيو جن نجر كله تصبق كم زجبره نجر كون كتصبقوي أب جزيو not أب جزيها أب جزي قوي تاي نجر كاسرع أب جزي قوي تاي نجر كاز فتسم كم تزولكم زكارس من إسي كم زهمانا جوبس كله الليوا أب تخفريلو فروتفول زخونه لو ساعات يتقلي جن أبت تصفاست أورصو أبتي أوروما يستبه على لو ساعاتيو نيزا كارياس نجر كم بحدش تقطيعو خبرن قويتا يخون من البات أب أوروما يبتس إحقاق تخوني تغليها نجر جن نسخي خامبر أوروما يلكا إجزابير جنا يجمر نزلو آمين إجزابير أب سرحي زلو خبرن قويتا يخون وانا كاب زغت حزولي زدلو نتبين تايو اتي كم سمعنا كاب انفلق زبليو نزي كتحزوكم دلي زلهو اتا ألف نجر لو متصقيته زتزارب كلا نجر فلتت تبليا يسوع كريستوس قويتاي سلازي بزي قطامي كم فقادو غيرنا زصلينا يو ጸሎት زي تسمعنا زمسلنا كم استسمعنا اذ فلتت يحلونا امين
እዚ ፍልጠት ኣብ ውሽጥና ምዝኣቱ ጥራዩ ከምዚ ተቀበለ ሰብ ምምስጋን ንጅምር ክብርን ጎይታ ይኹን ትመልአክ ድማ በሎ ዘካርያስ ጸሎትካ ተሰሚዕልካ እሞ ኣይትፍራ ሰበይትኻ ኤልዛቤት ወድኽ ትወልደልካ ስሙን ዮሐንስ ሰሚየ ኻይ ጸሎትካ ተሰሚዕልካ እሞ ኣይትፍራ ምስ በሎ እንታይ ኢልዎ ሰበይትኻ ወድኽ ትወልደልካ እሞ ስሙ እንታይ ስሙን ዮሐንስ ክሰሚየ ኻይልዎ ነይሩ ስለዚ ሎሚ ኣብዚ ሒዝና ዘለና ክፍሊ خا أزيز توهاب ناي تسفى قال تفتصامنت كركب كله ينانري كبرن قويتا يخون نتي بعين زكارياس زي مسل زنبره أوروما يزتباهل ناي ولاد نجر እግዚአብሔር ዘመን ቆጽሩ ነገሮም ታሪኮም ሐንሳብን ነሐዋርን ለውጥዎ እዝናይ ዘካርያስ አምላኽ እዝናይ ኤልሳቤት አምላኽና ደይኮነን ቅዱሳን ታሪካኽ ክግልብጦስ ከቀያይሮስ ከጸብቆስ አይክልንዶ ሎምስከናብ እምነት ንምጻ ኢየሱስ ክርስቶስ ጎይታይ ንዘካርያስ ከምዝ ዝገበረ ንዓይካኽ ጎብረለዩ ኢልና ናብዝ እምነት እዚ ንምጻ ኢየሱስ ክርስቶስ ጎይታይ እግዚአብሔር አምላኽና እሙን አምላኽ ስለዝኾነ ነቶም ዘገልግልዎ ዝርስ ገፋይ አምላኽ ስለዘይኮነ ንዘካርያስን ንኤልሳቤጥን ኣብ እርጋኖም ተድላን ሓጎስን ዝኾነ ሙሉድ ሂቦም አሜን ኣብ ህይወቶም ድማ ክብርን ጎይታ ይኹን ሓድሽ ምዕራፍ ከፊቱሎም አሜን ዶ ኣብ ህይወት ካውን ነዚ ክገብር እሙን እዩ ኣብ ህይወት kiውን ኣብ ህይወተይውን ነዚ ነገር ክገብር እሙን እዩ أنا أمين الله እግዚአብሔር ይመስገን አሜን ዶ አሪፍ الله በጎይታ ኢየሱስ ክርስቶስ ጎይታይ እወ ነገራተይ እቲ እግዚአብሔር ኣብ ህይወተይ ዝተዛረቦን አነን በበይንና ዲና ዘለና እወ ግን ኣብ ጊዜው ንሱ ጽቡቅ ከም ዝገብሮ ኣብ ጊዜው ትዝበሎ ድማ ከም ዝፍጸም ያአመን እግዚአብሔር ይመስገን ከም በዓል ዘካርያስ መዓልተይ ይጽብጽብ ኣለሁ ይፈቅድ ኣለሁ እግዚአብሔር ሽሙ ይባረክ አሜን ካብ 59 ከንብበልኩም ኣብ ሳሙናይ መዓልቲ ድማ ኮነ ነቲ ሕፃን ክገርዝዎ መጹ ብስም አቡኻ ዘካርያስ ሰመይዎ ሽዑ አድዩ ኣይፋሉን ዮሐንስ ይዝሰመይ ኢላ መለሰት ንሳቶም ካብ አሌትኪ በዝስም እዚ ተሰመየልቦን በልዋ ነቦ ድማ እንታይ ክስመይ ከም ዝደሊ እናመላኸቱ ሓተትዎ ንሱ ንእሽተይ ሰሌዳ ለሚኑ ስሙ ዮሐንስ ይሉ ጻሐፈ كلهم كاتجرموا بوبو أفو تخفت لسانون تفتحه نأملاخ النامس جنو خاتزاربه أب كلهم جروا بتخاف فرحات كونه بزلوا زنجر أب كل زبان يهودا توره سمعوا زبله زحس زس انتهى كون خوني إلهم أب لبهم حزو ديك زابير دمام سونا برتي لنا خبرنا قوي تايخون آمين أتي أما بالشامنا مع التجوزرو لزمات قولوا مخنيات سلامن تايو تزاز زابير نمفت آمي آمين እግዚአብሔርና አብርሃም ኣብ ዘፍጥረት 17 ከም ዚልዎ ነይሩ እቲ ኣሞንጎይና ኣሞንጎሃን ብድሕሪኻ ድማ ኣብ ዘርእኻ ዘሎ እሞ ንስኻትኩም ትህልዎ ኺዳን እዚ ኣባኻትኩም ተባዕታይ ዘበለ ሁሉ ይገዘር ስጋ አልቦኻ ግዘሩ እዚ ድማ ነቲ ኣሞንጎይን ኣሞንጎኹምን ዘሎ ኺዳን ምልክት ክኸውን ኣባኻትኩም ወዲ 8 መዓልቲ ተባዕታይ ዘበለ ሁሉ أولادهم أبيت تولدن كمانم كابزر أخا زيكونه ودقوانا بجنزب تعدقن يجزر أبيت كتولد بجنزب كتعدقه بجدي يجزر كيداني أبسوجاهم كيدان زل عالم خوني زيت الجزرة تبعتاي سجا لبؤ زيت الجزرة تا نفس تيا كيداني أفريسيامو كابهزبات تمون قاسيا إلونيرو زابير مسا أبراهام زعتو كيدان نزي ناي قال كيدان ملك زخونه يوم كفصمو مصيم مالتي ስለዚህ ዮሐንስ ምስተወልደ ድማ ነዚ ትእዛዝን ምልክት ኪዳኖም ዝኾነ ግዝራት ክፍጽሙ ኢሎም የመጽኦም ዘሎ እግዚአብሔር ሽሙ ይባረክ ኣብዚ እቲ ምግራዞም ሰናዩ ብስም አቡ ዘካርያስ ምስማዮም ግን ጌጋ ነይሩ ስለዚህ ኻያ ኤልሳቤት ተቃውሞለን ኢላ አሜን ነቲ እግዚአብሔር ዘሃቦ ስም ኣብ ክንድ ዘካርያስ ክስመ ከም ዘለዎ ዝተዛረበት ማለት አሜን እቲ እግዚአብሔር ዘሃቦ ስም እዩ ብኡይ ዝጽዋዕ ኢላ ተቃውሞ አስሚዓ ኤልዛቤት ኣብዚ ቶማስ ማስ ዝመርጹ ዘለው ዘይተረድኦም ነገር ስለ ዘለው ብዙሕን ወሕድን ዝዛረቡ ዘለው ቅዱሳኔ ክጅምር ኮሎ እዚ ቆልዓ ብፍቃድ እግዚአብሔር ዝተወልደ ሕፃን አሜን ንሱ ጥራይ ዘይኮነስ መን ክሰሚዎهم ዘለዎም ተነጊርዎም ዘካርያስ አቡኡ ኮፍ ኢሉ ሆሎ አዲኡ ኮፍ ኢላ ሆላ ካልኦስም ኮጽሉ ፍትኑ ሆለው ይገርም ነራ አነ ማለት ይቆድሳኔ
እንቋዕ ዘካርያስ ዝጽሕፍ ኮነምበር አሜን አሜን ለቅዱሳን እንቋዕ ዘካርያስ ዝጽሕፍ ኮነምበር ንኤልሳቤጥ መሸገሩዋ ነይሮም ዘካርያስ ሰሌዳ ለሚኑ ዮሐንስ ኢሉ ጽሒፉ ግን ገላጊልዋ ክብርን ጎይታ ይኹን ኣብዛ ሓደ ኣገዳሲ መብዛሕቴና ሕልፍ ዝበልናያ ነገር ክነግረኩም ቅዱሳን أنا خب كل نزقال كن بكله زجرة من نتايو نيلسابيت كاب علتكي بزسم زي تسمي البون إلهم دليت ناتا غوسيوم ناب زكارياس مسكدو زكارياس زحافو نجاري أجري منو قدسان انتايلو سمو يوحنسيو إلو صحافة أيجرمكم من انتاي هاتدلي من كبهالي هاتدلي إلهم opinion ناتو يم حاتي تومو حسابي أم حاتي تومو نسوجن انت يلتفا يوحنس يلو تصحيفو يوحنس تبايلو خصوا ازدلي ايكونن يلوم قدساني سمو يوحنس يلو بربعه نطبي اصيوا خبرن غويتا يكون امين سمو يوحنس يزبل تقال انببو انت يا حسابك انت يا خبحال تدليو زكارياس كنبلو دليناسي سبيت خالد سبيت تقاموا لنيلا السخا أنت يتبلي لهم حسب opinion حتىمو نسخة يوحنس يلو عتيوا خبرنا قويته هون آمين زكارياس يوحنس يلو سمت قال يوحنس مسميه بوبو عفو تخفيتو لسانون تفتح مقطعته تودي خبرنا قويته هون قال الزجرة مني نجار انتايو اتنين مجمر تقال كاب أف زكارياس زوج أنجاري آمين تعبيسو زنبر زكارياس تعاطي زنبر زكارياس مسغانا كاب اف زكارياس وصي خبرن غويتا يخون امين يهودا كاب افو وصي خبرن غويتا يخون نغزابير كمسغن جميرو ازخا اب غوربابو فرحات امصيو كل سب دما بزعبو خزارب جميرو خبرن غويتا يخون سبات بزعبا زكارياس زيكونس بزعبا يا ميوت غير ونيرو ان ميوت غير ودا حراي سبات بزعبا زكارياس زيكونس بزعبا زي توليجو زلو هصانين بمغرام ززاربو ازي هصان ازي انتاي كون كخوني ناي كل سب حتو ازي قدساني اغري ما تكالا زي سمعو زبلو خازي هصان ازي انتاي كون كخوني الوم اب لبوم حازوو ادي እግዚአብሔር ድማ مسو ነበሩ خبرن ጎይታ ይሁን ጎይታ ሐንሳብ ሚውቲ ገብረካይ ይዮባ ከምዘይ ተዛረብ ገብረካይ كزارب تدليمو ميوت زغبركا كساب نسو ان ميوت زغبركا بقى تم ياتب تم تواص مالت ኢየሱስ ክርስቶስ ጎይታ هو كابسوسان شوعتن 75 ይውድ አለሁ قريب አለሁ ነቡ ዘካርያስ ድማ መንፈስ ቅዱስ መልኦ ከምዚሉን ተነበየ ንህዝቡ ስለዝበጽሖን ተበጆን እግዚአብሔር አምላክ እስራኤል ይባረክ ከምቲ በቶም كابتنتي زنورو بأف قدوسات نبيات تزاربو أبيت داويت باريو قرن مدحان آتنسعنا كابتلاتنا كابيد كلهم زتقلعنان كدحننان مسابوتاتنا مهرت كقبر نتي قدوس كيدانو خزكرو اتي نبونا أبراهام زمحاللو محالا خبنا بقدسنا بتصدقن بغلو إلتنا بقدميو كابيد تلاتنا ديحنا بزي فرحات كنملو خوينا إلو نبي زكارياس كبرنو قويتا يخون عفو مستخفتس كنبي جميرو خبرو نغويتا يخون امين كومي يخون لنا امين تم الناس بقى بناي نبي الناس قبعات كنغلط كلنا مالتي خبرو نغويتا يخون كاب ابزي انا حد ነገር كنغركم قدسان ابزي زكارياس كاب قدر ششان شمونتن كساب 75 بزعبا ود يوحنس زيكونه ززارب زولو بزعباتي ناب عالم كمص زلو ني عالم مدحاني يسوع يزارب زلو امين كفافيلنا هنريو لنا ابز زكارياس كاب سوسان شمونتن 75 كنبلكم صناحكو بزعبا ود يوحنس زيكونه زارب زلو بزعباتي ناب عالم كمص زلو ني عالم مدحاني يسوع كريستوس يزارب زلو ابز زكارياس زمحلالفلنا زلو انتايو እግዚአብሔር ከምትስ ተዛረቦ ከምትስ አቶ ኪዳን ይፍጽም አሎ ይዝብለና ዘሎ አሜን እንታይሉ ከምቲ በቶም ካብጥንት ዝነበሩ በአፍ ቅዱሳት ነቢያት ተዛረቦ አቤት ዳዊት ባሪዮ ቀርን ምድሃን አተንሳአልና እቲ ቀርን ምድሃን ተባሂሉ ዘሎ ኢየሱስ ካብ ይሁዳ ነገድ ካብ ዘር ዳዊት ከም ዝመጽ ኣብ ዝተፈላለየ ናይ መጽሐፍ ቅዱስና ክፍሊ ተጻሒፉን ረኽቦይና
ዘካርያስ ካ በመንፈስ ቅዱስ ተመሪሑ ነዚ ይረጋግጸና አሎ ክብርን ጎይታ ይሁን አሜን ለአርታይሉ እግዚአብሔር ለአብርሃም ከም ዝመሃለሉ ይብለና መሐላ እግዚአብሔር ዝመሃለሉ መሐላ ሓደ ኣብ ዘፍጥረት ኢስራንክልተን ካብ 16 ክሳብ 18 ዘሎ ይቆዱሳኔ እቲ ካብቲ እግዚአብሔር ለአብርሃም ዝመሃለሉ ሓደ መሐላን ቀንዲ መሐላን ካብ ኣብ ዘፍጥረት ኢስራንክልተን ካብ 16 ክሳብ 18 ዘሎ እንታይሉ ብርእሰይ መሐልኩ ይብል እግዚአብሔር እዚ ነገር እዚ ካብ እትገብር ነታ ሓደ ውላድካ ካብ ዘይትኽልእ ስለዚ ኣዝየ ክባረኸካ እንዘርእኻ ድማ ከም ከዋኽብቲ ሰማይ ከምቲ ኣብ ገምገም ባህር ዘሎ ሕፃን ኣዝየ ከብዝሖ ዘርእኻ ድማ ደጌታ ጸላእቱ ኾርሲ ቃለይ ስለዚ ሰማዓኻ ድማ ህዝብታት ኩሉ ምድሪ ብዘርእኻ ክባረኹ እዮም ዝበሎ እዚ ነብርሃም ዝኣተወሉ ኺዳን ንኣብርሃም ዝመሃለሉ መሐላ ዝበሎ ማለት እዩ ክብርን ጎይታ ይኹን ያዕቆብ ኣብ ዘፍጥረት 49:10 ብዛዕባ ይሁዳ ክዛረብ ከሎ ከምዚ ኢሉ ነይሩ ሺሎ ክሳብ ዝመጽእ ካብ ይሁዳ በትሪ ዘንጊ ገዛኢ ካብ ማእኸል ኣጋሩ ኣይዝምብልን ህዝብታት ይእዘዝዎ ኢሉ ነይሩ ስለዚ እቲ ቀርኒ ምድሓን ድማ ካብ ዘርኢ ይሁዳ ካብቲ ሺሎ ክሳብ ዝመጽእ በትሪ ዘንጊ ገዛኢ ካብ ማእኸል ኣጋሩ ኣይዝምብልን ዝተባሃለሉ ዘርኢ ይሁዳ ይዝመጽእ አሜን ከምቲ ኣብ ላዕሊ ክብሎ ጸናሕኩ ዘካርያስ ብዛዕባትን እቲ ንዘለዓለም ዝነግስ ኢየሱስ እዩ ዝዛረብ ዘሎ እግሪ መንገዲ ብዛዕባ ያዕቆብ ዝበሎ ክዛረብ ደስ ይብለኒ ማለት እዩ እቲ ሺሎ ክመጽእ ተባሂሉ ዘሎ ኢየሱስ እቲ መዕረፊ መስፍን ሰላም ክሳዕ ዝመጽእ ዘመልክት አሜን እቲ ሺሎ ዝብል ቃል በእንግሊዘኛ ትራንኩል ይብሎ ወይ ድማ በናይ ጣሊያን ድማ ትራንኩላ ገለት ብሎ ማለት እዩ ወይ በግሪክ ገለት ብሎ ማለት እዩ ወይ ድማ ሰላም ዝባሃል ሰላም ዝብል ትርጉም ይሕዝ ማለት እዩ ስለዚ ሺሎ ክሳዕ ዝመጽእ ክብል ከሎ መሲሕ ክሳዕ ዝመጽእ ማለት እዩ እቲ መስፍን ሰላም ድማ ኢየሱስ እዩ አሜን ኣብ ትንቢት ኢሳይያስ 9:6 እንታይሉ ህፃን ተወሊዱና ወዲ ተዋሂቡና እቲ ግዛኣት ካብ መንኩብ እዩ ስሙን ግሩም መካር ብርቱ አምላኽ አቦ ዘለዓለም መስፍን ሰላም ክስመይ ዝተባሃለ ማለት እዩ እቲ ሺሎ ተባሂሉ ዘሎ ንሱ እግዚአብሔር ይመስገን ስለዚ ዘካርያስ ካብ ኣብ ቁጽሪ 74:75 ዝዛረብ ከሎ እንታይሉ እቲ ናይ ዓለም መድሕን ክርስቶስ ምስ መጸ ብቅድስና ብጽድቅን ብኩሉ ለትና ኣብ ቅድሚዩ ኣብ ኢድ ጸላእትና ዲሕና ብዘይ ፍርሃት ክነምልኾይና አሜን ኢየሱስ ክርስቶስ ጎይታዬ ካብ 76:79 ድማ ከም ዝብል እቲ ህፃን ንስኻ ድማ ንህዝቡ ብሕድገት ኃጢአቶም ፍልጠት ምድሓን ክትህቦም መንገዱ ክተቐነ ቅድሚ ጎይታ ክትከይድ ኢኻ እሞ ነቢይ ልዑል ክትበሃል ኢኻ ነእጋርና ናብ መንገዲ ሰላም ከቕንዕ ነቶም ኣብ ጸልማት ኣብ ድነሞ ተቐሚጦም ዘለዉ ከብርሕ ስለ ሩህሩህ ምህረት አምላኽና ብኡ ካብ ላዕሊ በርቂ ፀሓይ ክበጽሐና ይብል ዘካርያስ ብዛዕባ ወዲ ዮሐንስ ድማ ካብ 76:79 ክዛረብ ከሎ ንርኢ እቲ ህፃን ስርሑ እንታይ ከም ዝኸውን ግሉጽ ብዝኾነ መንገዲ ክዛረብ ከሎ ኢና ንርኢ ንስኻ ዮሐንስ ንህዝቡ ብሕድገት ኃጢአት ፍልጠት ምድሓን ክትህቦም ኢኻ ከምቲ ብዛዕባ ተጻሒፉ ዘሎ ትንቢት ከሙ መንገዲ ጎይታ ክትቐንዕ ኢኻ ቀቅድሚ ጎይታ ኢየሱስ ክርስቶስ ክትከይድ ኢኻ ቀቅድሚ ጎይታ ከይድካ መንገዲ ስለ ትጸርገሉ ምስ ጎይታ ስለ ተገልግል ነቢይ ልዑል ክትበሃል ኢኻ ኢሉ ኣብ ልዕሊ ዮሐንስ ክእውጅ ከሎ ንርኢ አሜን ኢየሱስ ክርስቶስ ጎይታ አሞዳታ ቁጥር 80 እቲ ህፃን አበየ በመንፈስ ቃ ደልደለ ክሳዕትን እስራኤል ተገልጸላ መዓልቱን አበረኻ ይነብር ነበር ይብለና አሜን እዚ ህፃን በመንፈስን በስጋን አቢ ይብለና ክሳዕትን እስራኤል ተገልጸላ መዓልቱን አበረኻ ይነብር ነበር ይብለና ስለዚህ ነዚ ሐሳብ ዝ ምናልባት ኣብ ዝመጽ በሰፊሕ ክትንክፎ ይኸውን ግን ኣብዚ እንታይ ዘመሐላልፈና ዘሎ ኣብዙን ጊዜ እግዚአብሔር ኢና ንርኢ አሜን ደቁዱሳኔ ኣብዙን ጊዜ እግዚአብሔር ኢና ንርኢ ክብር ንጎይታ ይኹን እቲ ህፃን አበየ በመንፈስ ካደልደለ ክሳዕታ ንእስራኤል ተገልጸላ መዓልቱን አበረኻ ይነብር ነበር ክብለና ከሎ ጊዜኡ ይጽበይ ነይሩ ቅዱሳኔ
ናይ እግዚአብሔር ጊዜ ይጽበይ ነይሩ ምድረበዳ ማንንም ክቅመጥ አይደልኝ ቅዱሳን ግን አምድረበዳ ያኻ ድምጽ እግዚአብሔር تسمع أمدر بدايخا اتحقني أملخون እግዚአብሔር ትህቦ ህዝበይ أمدر بدا خገልግለኒ ልቆቆይሉ እግዚአብሔር ይመስገን አሜን ለቅዱሳን أمدر بدا እንተ አይነት አምልኾይት ህዝብ ህብ ቅዱሳን ግን أمدر بدا ድምጽ እግዚአብሔር ጎሊሁ ይስማዓና አሜን ኣብቲ ምድረ በዳ ዝኾነ ሰዓት ድምጽ እግዚአብሔር ጎሊሁ ይዝመጽ እግዚአብሔር ይመስገን ካብ ካለ ድምጽታት ስለትርሕ ድምጽ እግዚአብሔር ሽዑ ናባሃ ሞር ክሊር እንዳሆነ መጽ I think ab UL ab gelelo ከሐባብላይ ና ምድረ በዳ ሆስዳይ ሽዑ ድማ ንልባ ዝኸውን እንታይ ገብራይሉ ክዛረባ ይለወ thank you እና እግዚአብሔር ሐባቢሉና ምድረ በዳ ይወስደካይ شعود ما نسون بينهم كوينكم تعللوا مالتي خبرنا قويتا يخون اتي حق ايني املخو معاسينا نهب مسيلكم ابهيوتنا مدرى بدا خون كله زيابير يمسكن نعو تراي كنت امت كولنا ابو تراي كنوكل كولنا شعو حق ايني املخو كابانا يوتس مالتي خبرنا قويتا يخون سلازي تحصان ابيه بمنفس كادلدلك ساعه اسرائيل زغلص الله تغلص الله معلتون ابرخاي نبر نبره ساعاتو مساخلغن ناي برخا نبرا غديفو እግዚአብሔር ይመስገን ساعاتو مساخلغن መንገድ እግዚአብሔር ክጸርግ ጀሚሮ خبرنا ጎይታ ይኹን አሜን ድምጽ ሆይኑ ተገሊጹ አሜን ዶ በጊዜና እግዚአብሔር ይግለጸና አሜን ካብዝ ንማሃሮዚ ጊዜ ጎይታ ምጽባይና ሎም ንማሃሮ ዘልና ካብዝ ክፍሉ ጊዜ ጎይታ መልስ ጸሎት ካን ምርካብ ይኹን ጊዜ ጎይታ ምጽባይ ናአገልግሎት ጊዜ ጎይታ ምጽባይ نقول ነገር ናይ እግዚአብሔር ጊዜ ምጽባይ ዝብል ሐሳቢና ሎሚ ካብዝ ክፍል ሒዝና ክንወጽ ዘለና ክብርን ጎይታ ይኹን ኤዳኹም አልዕሉ ጸሊና ክንወዲና ፍቅርዶ አይኮነን ካብ ሰማይ ሰማያ ሰውረደካ ናይከ ተጅፍን ናይ መስቀል ፍቅርኻ كديلوك نموتي كتموت صوري كنت تروح فقدك تعرفي كتلوتو نموتي كتموت صوري كنت تروح فقدك تعرفي كتلوتو فقري كابز بينو خان العلي فريقة السخاء يلا سبسل آخر
فقري كابز بلو خان العلي فقري خان السخا يلا سبسنا